ሰላም ክቡራት ተኸታተልቲ፣ ከመይ ቀኒኹም? ደሓን ዶ? ሎማዓንቲ ከዓ መቐፀልታ ናይቲ ዝሓለፈ ኣቋሪፅናዮ ዝነበርና፣ ብናትኩም ጠለብ ክቕፅል ኣለዎ ስለ ዝበልኩም ሕጂ ራብዓይቲ ክፋል ኣምፂአ ኣለኹ። ካብ ሕጂ ከዓ ከምኡ እንዳቐፀልና ክንከይድ ኢና፣ ነቶም ብዛዕባኡ ትግደሱ ማለት እዩ። ካልእ ከዓ ከምቲ ዝበልኩኹም ብቲ ነደማምፃ ጥራይ ደይውክል ኖርማል ቃላት ጥራይ እንዳበለ ፍኹስ ዝበለ ማለት እዩ። ከምኡ እውን ክእቱ ክጅምር እየ ካብ ሕጂ ቀፃሊ እንዳኣተኹ ከይደ እየ። ካባኹም ዝለ ግን ሞራል፣ ሼር፣ ሳብስክራይብ፣ ዝኾነ ርእይቶ ሓድሽ ነገር እንድሕር ኣሎ ኮይኑ ከዓኒ ኣብቲ ካመንት ሴክሽን ፀሓፉ። ሕጂ ናብቲ ኣዳልየ ዘለኹ ትሕዝቶ ከብለኩም፣ ሰናይ ምክታል። Excuse me, where's King Street, please? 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 ሕጂ ምስ እንታይ እያ ትብል ዘላ ንሳ? ይቕሬታ ግበረለይ ኢላ ክትሓቶ እያ ደልያ። ሕጂ ዝኾነ ሰብ ዘይትፈልጦ ትኾንካ፣ ምሽምካ ሓወይ ይቕሬታ ሶሪ ገለ ኢልካ ምሽ ትፅውዖ ኢኻ። ክንዲኣ ባ ንገረኒ ገለ ትብሎ። ከምኡ ኢላ እሳ ሕጂ እታ ኤክስኪዝ ሚ ዝበለታ ሕጂ እሳ ይቕሬታ ኢላ ጀሚራ። ድሓር ቀፂላ እንታይ ኢላቶ? Where's King Street? ሕጂ እታ ዌዝ ዘላ ሕጂ ዌርዝ፣ ዌርዝ እያ ክትከውን ነይርዋ፣ ብፍላይ ኣሜሪካን እታ ኣር ክትድመፅ ከላ ማለት እዩ። እዚኣ ግን ብሪቲሽ ስለ ዝኾነት እንታይ ኮይና፣ እንታይ ገይራታ? ውሒጣታ ማለት እዩ። ኩሉ ግዜ ብሪቲሽ እንታይ ኢለኩም ነይረ? ኣር ኣብ መንጎ ቫውል ኤንድ ኮንሶናንት ተመፂኡ ኩሉ ግዜ እንታይ እዩ? ይወሓጥ እዩ ማለት ይጠፍእ እዩ። ብኸምኡ ሕጂ ዌዝ ኢላታ ማለት እዩ። እቲ ዝ ከዓ እንታይ? ኮንትራክሽን ማለት እዩ። ኮንትራክሽን ናይ ኢዝ ማለት እዩ። ኢዝ ጠፊኡ ምስኡ ስለ ዘላታ ምልክት ራእይዋ ኮንትራክሽን። ብኸምኡ ሕጂ ዝ ጥራይ መዓት ኣሎ ኮንትራክሽን፣ መዓት ሄልፒንግ ቨርብ ኮንትራክት ንገብሮም ኢና። እዚ ሓደ ካብኦም ማለት እዩ። ሕጂ ኩላታ ታሽሙ ክትንበብ ከላ እንድሕር ደኣ ተዘርዚራ ብብሪቲሽ ዌዝ ምበልዋ ነይሮም። ብኣሜሪካን ኣክሰንት ድማኒ ዌር ኢዝ፣ ዌር ኢዝ ምበሉ ነይሮም። ኣብዚ ግን ስለ ዝተዋሓጠ እንታይ ኮይና ዝ ጥራይ ተሪፋ ማለት እዩ። ብኸምኡ እያ ሕጂ እዚኣ ዘላ። እታ ኪንግ ስትሪት ከዓኒ ኪንግ ኩሉ ግዜ ሕጂ ራእይዋ ን ድሕሪ ቅድሚ ግ ክ እንተመፅያ ን ኣይኮነን። ከምዚ ንሕና ን ደንምፆ ከምኡ ኣይኮነን። ን እያ ትንበብ መብዛሕትኡ። ተብታ ድምፂ ኣብዚ ታሕቲ ናይ እዛ ድምፂ ነውፀላ ጎረሮና ኣብኡ እዩ እምበር ኣብዚ ትንሓግና ኣይኮነን ዝፍጠር እቲ ድምፂ ማለት እዩ። እቲ ዝዕፆ ድምፂ ማለት እዩ። እቲ ን ኢሉ ድምፂ ዝፈጥር ቫይብሬሽን። ሓደ ሕጂ ብዛዕባ እቲ ደማምፃ ርኢና ኣለና፣ ትርጉማ ከዓ ንኺድ ማለት እዩ። Where is King Street ተኢላ ሕጂ ክትብል ከላ እንታይ እያ ትብል ዘላ? ጎደና ንጉስ ኣበይ እዩ? ከማይ እያ ትብል ዘላ ማለት እዩ። ሕጂ ብኣጠቓላላ እቲ ዘረባ እንታይ ነይሩ ማለት እዩ? ኤክስኪዝ ሚ ቅድም ነይራ፣ ይቕሬታ ኢላ ሓቲታ ፀዊዓ ማለት እዩ። ሰብ ምስ ረኣየት ይቕሬታ ጎደና ንጉስ ኣበይ እዩ ኢላ ሓቲታ ማለት እዩ። Sorry, I don't know. Sorry, I don't know. Sorry, I don't know. Sorry, I don't know. ሓራይ ኣብዚኣ ኸዓ ኣብታ ፕሮናንሲዬሽን እንተሪእና ኣብታ ናይ ት ጠፊኣ ኣላ ማለት እዩ። ምክንያቱ ኣብዚኣ ሕጂ ስቶፕ ቲ እያ ኮይና ዘላ፣ ጠፊኣ ዘይኮነስ ስቶፕ ቲ ማለት እዩ። ኩሉ ግዜ እንታይ ኢለኩም ነይረ? ት ቅድሚኡ እንድሕር ደኣ ቫወል ወይ ከዓኒ ን፣ ም፣ ቭ ኣሎ ኮይኑ ብድሕሪኡ ድማ ኮንሶናንት እንድሕር ኣሎ ኮይኑ ኩሉ ግዜ እንታይ እዩ? ስቶፕ እዩ ዝኸውን። እታ ት ክንብል ኢልና መልሓስና ኣብዛ ትንሓግና፣ ኣብ ናይ ትንሓግና ዘላ ታሽሙ ከምዚ ሕብጥ ኢላ ዘላ ኣብኣ ምስ ኣልገብናያ ቁርፅ ነብላ ማለት እዩ። እታ ታሽሙ ት ኣይነውፃን ኢና። ሕጂ ብኸምኡ ሕጂ እታ ት ታሽሙ ኮይና ማለት እዩ። ስቶፕ ገይራ ኣብኡ። ሓራይ ናብ ትርጉማ ንኺድ። ምሽ ከምዚ ኣበይ ጎደና ንጉስ ፈልጥ እየ ዲኺ ኢላታ፣ ንሳ ኸዓ ይቕሬታ ኣይፈልጦን እየ ኢላታ ማለት እዩ። ሕጂ እታ ሶሪ ይቕሬታ ማለት እያ፣ እታ I don't know ድማ ኣይፈልጦን እየ ወይ ኣይፈልጥን እየ ንምባል ማለት እዩ። Excuse me, is King Street near here? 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 ሓራይ ኣብዚ ኸዓ ሕጂ እቲ ታሽሙ እኮ ገሊፅና ኢና ኩሉ ኪንግ ስትሪት ገለታት እቲ ደማምፃ ናይ ንገለ ኩሉ ርኢና ኢና። ሕጂ ናብቲ ትርጉም ክንከይድ ማለት እዩ። ሕጂ ዓንተ ወይ ምሽ ሓንቲ ጓል ረኺባ፣ ሕጂ ከዓ ካልእ ሰብ ትሓቶላ ማለት እዩ። እቲ ቦታ ይጠፊዎም ከም ትሪእዎ ዘለኹም ማለት እዩ። እንታይ ኢላ ትሓቶላ ነዚ ከዓ? ጎደና ንጉሲ ኣብዚ ከባቢ ድዩ? ኒር ሂየር። ራእይዎ እቲ ር ብኸምኡ ኒር ሂየር ኣይበለትን። ኣጥፊኣቶላ። እዚ ስለ ርዱእ ዝኾነ እየ ዝነጥሮ ዘለኹ። እንታይ ትብለላ ሕጂ? ኒር ሂየር ትርጉሙ ሕጂ እንታይ እዩ? ኣብዚ ከባቢ ድዩ? ሕጂ እንታይ ትብለላ እሳ? ጎደና ንጉሲ ኣብዚ ከባቢ ድዩ ትብለላ ማለት እዩ። King Street. It's near here, but I don't know exactly where, sorry. King Street. It's near here, but I don't know exactly where, sorry. King Street. It's near here, but I don't know exactly where, sorry. King Street. It's near here, but I don't know exactly where, sorry. ንሱ ኸ ሕጂ እንታይ ኢሉ መሊሱሎም? ኪንግ ስትሪት ኢሉ ሕጂ ይሓስብ ኣሎ። ኪንግስ ጎደና ንጉስ ኢሉ ዘኪሩ። ኣብዚ ከባቢ እንድዩ? It's near here ማለት ሕጂ ኣብዚ ከባቢ እንድዩ? But ኢሉ ሸቐጥ ኢሉ ግን I don't know exactly where ኢሉ ሕጂ ኣበይ ምዃኑ ብርግጽ ግን ኣይፈልጦን እየ። ሶሪ ኢልዎ መወዳእታ ኸዓ ይቕሬታ ኢልዎ ማለት ስለ ዘይፈልጦ ኣብዚ ከባቢ እንዲ ግን ብልክዕ ኣበይ ምዃኑ ግን ኣይፈልጦን እየ ኢልዎ ማለት እዩ። Thank you. Thank you. Thank you. Thank you. እዚ ሕጂ ንሳ ኸ እንታይ ኢላቶ ሕጂ? ኩሉ ግዜ ኩሉ ሰብ ዋላ ኣይፈልጦን እየ ገለታት ኢልካ ይቐኒየለይ በል ኢኻ ትብሎ። ይቐኒየለይ በል ኢላቶ ማለት እዩ ንሳ ኸ። Excuse me, can you tell me the way to King Street? Excuse me, can you tell me the way to King Street? Excuse me, can you tell me the way to King Street? Excuse me, can you tell me the way to King Street? ሓራይ ኣብዚኣ ኸ እንታይ እያ ትብል ዘላ? ኩሉ ግዜ እታ excuse me ኩሉ ግዜ ትሓት ስለ ዘላ ኢኹም ትብል ዘላ ኣቕልቡላ። ይቕሬታ ኢላ ጸዊዓታ ምሽ? Can you tell me the way to King Street ዝበለታ ድማኒ ናብ ኪንግ ስትሪት ዝወስድ መገዲስ ክትነግርኒ ዶ? በየን ምዃኑ ሕጂ ኣንፈት ንኣብነት ክትሓትት እንድሕር ደሊኻ እዚኣ ናብ ታሽሙስ በየን ገይረ እየ ዝኸይድ ምሽ ትብሎ ምሽ ናብ ሓደ ቦታ እዚኣ ኸዓ ከምኡ እያ ትብል ዘላ። ሕጂ እንታይ ትብል ኣላ? ይቕሬታ ኢላ ጸዊዓ ናብ ጎደና ንጉስ በየን እየ ክኸይድ ንገርኒ ትብል ኣላ። ክትነግራ ኢላ ትሓታ ኣላ ማለት እዩ። Yes, go straight on, go past the church and then turn left at the traffic lights, and then I think it's the second on the right. Yes, go straight on, go past the church and then turn left at the traffic lights, and then I think it's the second on the right. Go straight on, go past the church and then turn left at traffic lights, and then I think it's the second on the right. Go straight on, go past the church and then turn left at traffic lights, and then I think it's the second on the right. ኣብዚ ሕጂ እንታይ እያ ትገብር ዘላ? ኣንፈት እያ ትሕብራ ዘላ ማለት እዩ። Go straight on ማለት ሕጂ ኩሉ ግዜ ትኺልካ ትኸዶ ነበርካስ ቀጽል። On ኣብዚኣ ሕጂ ቀጽል ማለት እዩ። ቀጽል ስትሬት ትኺልካ ማለት እዩ። ትኺልካ ቀጽል ኢላታ መጀመርታ። Go past the church ኢላታ ሕጂ። ትኺልካ ኺድ ምሽ ቀጽል ነዛ በዚ ዘላ ቤተክርስትያን ሕለፍ እያ ትብላላ ማለት እዩ። Go past something እንተኢልካ ሓደ ሰብ ሕጂ ኪድ ሕለፎ ንዕኡ ቀጽል ማለት እዩ። ሕጂ ትኺልካ ቀጽል ምሽ ኢላታ እታ ቤተክርስትያን ሕለፍ እያ። And then ድሓር ከዓ ማለት እዩ turn left ኢላታ ንጸጋምኪ ተጠወይ ኣብ ምንታይ at traffic lights ኢላታ ማለት እዩ። ኣብታ ናይ ሴማፎሮ ምስ በጻሕክ ድማ ንጸጋምኪ ተጠወይ ሽዑኡ and then I think ኢላታ is the second on the right መበል ካልኣይቲ ዘላ ንየማንክስ መበል ካልኣይቲ ዘላ ጎደና እያ ትብላላ ማለት እዩ። On the right ማለት ንየማን ማለት እዩ። The second ከዓኒ ጎደና እያ ትሓትት ዘላ። ሕጂ ጎደና ኩሉ ግዜ እንታይ እዩ? ቀዳማይ ካልኣይ ኣንጎሎ ምስ ተጸወኻስ ነናቱ ኣለዎ ኣንጎሎ እቲ ቀዳማይ ካልኣይ ሳልሳይ ተርታ ትር ኢሉ ዝኸደ እቲ ኣንጎሎታት ማለት እዩ። ከም ንፈልጦ ናይ ጽርግያ ሕጂ ንየማን ከም ዝተጠወኽስ እታ ቀዳመይቲ ዘይኮነስ እታ ካልኣይቲ ዘላ ጽርግያ ትብላላ ማለት እዩ። ከምኡ ይመስለኒ ኢላታ እታ I think ከዓኒ ርግጸኛ ከም ዘይኮነት እያ ተመልክት ዘላ ማለት እዩ። Sorry, could you say that again, please? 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 ኣብዚ ኸ እንታይ ትብላ ዘላ? ይቕሬታ ክትደግምለይስ ምኽኣልክ ዶ ትብላ ኣላ ማለት እዩ። ብትህትና ጌራ say that again እንተኢልካ ሓደ ሰብ ሕጂ ድገመለይ ማለት እዩ። Could you please ከዓኒ ናይ ትሕትና እቲ ዘረባ ዝተጠዓዓሙላ ማለት እዩ። እምበር ድገምለይ እያ ትብላ ዘላ ማለት እዩ። Say that again ማለት እዩ። Yes. Go straight on, go past the church, and then turn left at the traffic lights, and then I think it's the second on the right. Thank you. Thank you. ሓራይ ካብ ዝደግማ ኢለ እየ ነጢረ እያ ማለት እዩ። ድገምለይ ኢላታ እታ ዘረባ ንሳ እያ ደጊማታ ዋላ ሓንቲ ብኸምኡ እየ ነጢረ እያ ነታ ዝደገመታስ ካልኣይ ግዜ ብዚ ምጸኽዋን። ሕጂ እቲኣ ቀጺላ እንታይ ኢላታ ከምኡ ምስ ደገመትላ ማለት እዩ። Thank you ኢላታ ማለት እዩ። እዚ ኸ እንታይ እዩ? ይቐንየለይ ማለት እዩ። Okay, it's this street. Okay, it's this street. Okay, it's this street. Okay, it's this street. እዚ ሕጂ ኦኬ ገለ ዝብል ዘሎ ሕጂ ሕራይ በል ሕራይ ገለ ከምዚ ምሻለ ነቲ ዘረባ ታሽ መግበሪ መመልእ ዓይነት እዩ። ሕጂ እንታይ ትብሎ ዘላ? ሕራይ በል እዚኣ ጎደና እዚኣ እያ ትብለላ ማለት እዩ። No, it isn't. No, it isn't. No, it isn't. No, it isn't. ሕጂ ካብዚ እንታይ እያ ትብል ዘላ? ዋይ ኣይኮነትን፣ ኖ ኖ ኣይፋሉን ኣይኮነትን ትብል ኣላ ማለት እዩ። እታ ጎደናስ ተጋግያ ዓንተ ወይ እዚኣ እያ እታ ጎደና ኢላ ማለት እዩ። ምስ ረኣየታ ሽዑ ዋይ ኖ ኖ ኣይኮነትን ትብል ኣላ ማለት እዩ። I'm sure she said the first on the right. I'm sure she said the first on the right. I'm sure she said the first on the right. I'm sure she said the first on the right. ሓራይ ቅድሚ ናብቲ ትርጉም ምኻድና ኣብቲ ኣደማምፃ ፕሮናንሲዬሽን ክንርኢ ማለት እዩ። ኣብዚ ሕጂ እንታይ ኣላ? እታ ኩሉ ግዜ ኦን ኢን ገለታት ዘለዎ ን ዝውድእ ፕሪፖዚሽን ማለት እዩ። እዚኦም ምስ ዘ ምስ ኩሎም እዞም ኣርቲክል ዋላ ኤ ንኣብነት ይጠፍእ እቲ ኤ እኳ ደሓን ከም እ ኸውን በቃ ከም ኤ ማለት እዩ። ይመሳሰል እቲ ቲኤች ዘሎ ብምሉኡ ዛት ይኹን ዚስ ይኹን እዚኦም ኩሎም እንታይ ኾኑ ሕጂ ልክዕ ከም ኤ መስሉ በቃ እ ድምፂ የብ። ንኣብነት ሕጂ ኢን ካር፣ ኢን ካር፣ ኢን ዘ ካር ክትብል ማለት እዩ። ኢን ካር፣ ኢን ካር ከዓኒ ከምዚ ኢን ዛት ካር ክትብል ማለት እዩ። እቲ ቲኤች ይጠፍእ ማለት እዩ፣ ምስ ኤን ይወሓጥ ኣሎ ማለት እዩ። ሕጂ ብዚ ኸዓ ከምኡ ተዋሒጡ እዩ ዘሎ። ኦን ራይት ኢላ እምበር ኦን ዘ ራይት ኣይበለትን። እዚኣ ማለት እዩ ሓንቲ ኣብ ናይ ድምፂ። ካልእ ትርጉሙ ከዓ እንታይ ትብል ዘላ? ቀዳመይቲ ዘላ ጎደና ሲ ንየማንካ ምስ ጠወኻ ቀዳመይቲ ዘላ ጎደና ከም ዝበለትንስ ርግፀኛ እየ ከምኡ እያ ትብል ዘላ ማለት እዩ። ምሽ ትዝክርዋ ተኾንኩም ካልኣይቲ እያ ኢላታ፣ እሳ ግን ቀዳመይቲ ከም ዝበለትን ርግፀኛ እየ ትብል ኣላ ማለት እዩ። No, she said the second on the right. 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 ንሱ ኸዓ እንታይ ኢልዋ? ኖ ኖ ካልኣይቲ ጎደናኣ ንየማንካ ምስ ተጠወኻስ ካልኣይቲ ጎደና ዘላ እያ ኢላ ይብላ ኣሎ ማለት እዩ። ስለዚ ንሱ እዩ ቅኑዕ ዘሎ። Relax, Allie. Relax, Allie. Relax, Allie. Relax, Allie. ኣብዚ ሕጂ እንታይ ይብላ ዘሎ? ኣጆኺ ደሓን ተረጋጊ ኣሊ ይብላ ኣሎ ማለት እዩ። Look, let's ask that man there. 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 ሓራይ ኣብዚ ኸዓ እንታይ ትብሎ ዘላ? ሉክ ሕጂ እዚኣ ርአ ኣይኮነትን፣ ስማዕ። ናይ ሓደ ሰብ እቲ ናቱ ኣቴንሽን ናባኻ ንኸነህድብ ከድህብ ኢልካ ስማዕ ገለ ምሽ ትብል ኢኻ ሕጂ ከምኡ እያ ትብሎ ዘላ። ስማዕ እሞ ገለ ትብሎ ኣላ። እቲ ሰብኣይ እስከ ንሕተቶ ትብሎ ኣላ ማለት እዩ። ስማዕ እሞ ኢላስ እቲ ሰብኣይ እስከ ንሕተቶ ትብሎ ኣላ። ከመይ እያ ትርጉም እዛ ሙሉእ ሓሳብ ማለት እዩ። I don't think he knows. He's a tourist. I don't think he knows. He's a tourist. I don't think he knows. I don't think he knows. ሓራይ ኣብዚኣ ኸታ ኣደማምፃ ኣእኖ ኣይዶን ዘላ ሕጂ ኣእኖ ይብልዋ እዮም ሕጂ፣ ብፍላይ ድማ ኣሜሪካን ኣክሰንት ማለት እዩ። ከምኡ ትድመፅ እያ ኣእኖ። ኣዶን ኣዶን ዘላ ሕጂ ኣዶኖ ዘይኮነስ ኣዶን ዘላ ኣእኖ ገይሩ እዩ ከምኡ እዩ ድሚፅዋ ሰሚዕኹሞ እንተኾንኩም። ሓራይ ናብ ትርጉማ ክንሓት ክንከይድ ምሽ ነዚ ንሕተቶ ኢላቶ ንሱ እንታይ ኢልዋ? ዝፈልጦስ ኣይመስለንን። I don't think he knows ኢልዋ ማለት እዩ። I don't think ሕጂ ኣይመስለንን ማለት እዩ። He knows ከዓ ዝፈልጦ፣ ሕጂ ዝፈልጦስ ኣይመስለንን ይብላ ኣሎ ማለት እዩ። He's a tourist. He's a tourist. ሓራይ ኣብዚኣ ኸ እንታይ ዝብላ ዘሎ? ምሽ ቅድሚኣ ዝፈልጦ ኣይመስለንን ኢልዋ ነይሩ ቅድሚ እዚኣ። ኣብዚኣ ኸ ስዕብ ኣቢሉ ይዛረባ ዘሎ እታ ዘረባ በፃሒ ጋሻ እዩ ዝፈልጦ ኣይመስለንን እዩ ምሽ ኢልዋ፣ ቀፂሉ ድማ በፃሒ ጋሻ እዩ ይብላ ኣሎ ማለት እዩ። Just ask him, please. Just ask him, please. Just ask him, please. Just ask him, please. ሽዑ ኸ ንሳ እንታይ ኢላቶ? ሕተቶ ጥራይ ቀፂላ ማለት እዚኣ። ጀስት ሕጂ ጥራይ እዩ እቲ ኣስክ ሂም ከዓ ሕተቶ፣ ሕተቶ ጥራይ በጃኻ፣ ፕሊዝ ከዓ በጃኻ ትብሎ ኣላ ማለት እዩ። Okay, okay. Excuse me. We're lost. Do you know where King Street is? Okay, okay. Excuse me. We're lost. Do you know where King Street is? Okay, okay. Excuse me. We're lost. Do you know where King Street is? Okay, okay. Excuse me. Do you know where King Street is? ሓራይ ኣብዚ ሕጂ ምሽ ደሓን ሕተቶ ጥራይ ምሽ ኢላቶ ይሓቶ ኣሎ ማለት እዩ። ኤክስኪዝ ሚ ኢልዎ ሕጂ ከማ ይቕሬታ ኢሉ ዝሓት ስለ ዘሎ እንታይ ኢሉ ቀፂሉ ሓቲትዎ? Do you know where King Street is ኢልዎ። ሕጂ እንታይ ዝብሎ ዘሎ? ኪንግ ስትሪት ኣበይ ምዃኑ ወይ ከዓ ጎደና ንጉስ ኣበይ ምዃኑ ትፈልጦ ዲኻ ብሎ ኣሎ ማለት እዩ። Sorry, I don't live here. I'm a tourist. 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 ንሱ ኸዓ ሰብ ኣቢሉ ምስ ሓተቶ እንታይ ኢሉ መሊስሉ? ይቕሬታ፣ ኣብዚ ኮንኩ ዝነብር፣ ጋሻ በጻሒ እየ ኢልዎም ማለት እዩ። See, I was right. See, I was right. You see, I was right. You see, I was right. ኣብዚ ኸዓ ሕጂ እንታይ ዝብላ ዘሎ? ርኢኺ? ቁኑዕ እየ ነይረ። ጽቡቕ ገሚተ ነይረ፣ እዚ ዓይነቱ ማለት እዩ። ከምኡ ኢላ ኣላ። Okay, let's try the second on the right. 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 ሓራይ፣ ሕጂ ካብዚኣ እንታይ እያ ትብል ዘላ ሳ? ሓራይ በል እስከ በል እታ ካልኣይቲ ዘላ ጎደና፣ ንየማን ዘላ ካልኣይቲ ጎደና እስከ ንፈትን ትብለላ ማለት እዩ። ተረቲዓ ዝዓይነቱ። ምሽ ቀዳመይቲ እያ፣ ቀዳመይቲ ንየማን ዘላ ቀዳመይቲ ጎደና ትብል ነይራ። ሕጂ ግን ኣሚና ዝዓይነቱ ማለት እዩ። Here it is, King Street. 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 ሕጂ ኩሉ ግዜ here it is እንድሕር ኢልካ እንታይ ማለት እዩ? እናሃለ ገለ ሓደ ነገር ትፍትሾ ጸኒሕካ ምስ ረኸብካዮ፣ እናሃለ እዚኣ እንድያ ገለ ክትብል ተኾንካ፣ ከምኡ ኢኻ ትጥቀመሉ። ሕጂ ዝኾነ ነገር here it is ኢልካ እታ ዝተረኸበት ስዒብካ በይና ኣብ ሰንተንስ ትጠቕሳ ኢኻ ማለት እዩ። ሕጂ ብዚኣ እንታይ ኢሉ? Here it is, King Street ኢሉ። ሕጂ እናሃለት ጎደና ንጉስ ይብላ ኣሎ ማለት እዩ። I knew she said the second on the right. I knew she said the second on the right. I knew she said the second on the right. I knew she said the second on the right. ኣራይ ኣብዚኣ ኸ እንታይ ዝብላ ዘሎ? ንየማን ዘላ መበል ካልኣይቲ ጎደና ከም ዝኾነሲ ፈሊጠ እያ ነይረ እብላ ኣሎ ማለት እዩ። ምሽ ዓንተ ከምኡ ተኻቲዖም ነይሮም። ርኢኺ ኣነ ፈሊጠ እያ ነይረ ገለ እብላ ኣሎ ማለት እዩ። There's the restaurant, Donatella's. There's the restaurant, Donatella's. There's the restaurant, Donatella's. There's the restaurant, Donatella's. ሓራይ ኣብዚ ኸ እንታይ ትብሎ ዘላ? ኣብኡ ከላ ግዲ ዘረባ ክተጠፋፍእ ደልያ ወይ ገለ መለ። ውይ ናሃለት እታ ሽሙን ትብላ ኣላ። እታ ቤት መግብስ ናሃለት ዶናታለዝ ገለ ኢላ ኣንቢባ ኣመልኪታ ትነግሮ ኣላ ማለት እዩ። ሕጂ ኩሉ ግዜ there's the something ተልካ፣ the እንድሕር the something ኮ ይበሃል እንዲ፣ the ኢልካ ዝኾነ እንድሕር ዳ ጠቒስካ ሽም ሕጂ፣ እታ ክርስቶስ ኣብቲኣ ናሃለት፣ እታ ቤት ክርስቶስ ሕጂ ብቲ ናሃለት ገለ ኢላቶ። ገለ መለ the car ዋላ ሕጂ እታ መኪና ኣብቲ ናሃለ ክትብል ትሕድር ኢኻ ሕጂ the car ክትብል ትኽእል ኢኻ ማለት። ሕጂ እንታይ ኢኻ ትብል ኣለኻ? እታ መኪና ኣብቲ ናሃለት ማለት እዩ። ሕጂ እዚኣ ኸዓ ከምኡ እያ ትብል ዘላ፣ እታ ቤት ምግቢ ኣብቲ ናሃለት ትብሎ ኣላ ማለት እዩ። Can you see anywhere to park? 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 ሕጂ ብዚ እንታይ እያ ትብሎ ዘላ? ዝኾነ ክነዕሽገሉ ንኽእል ቦታስ ዝረኣየካ ኣሎ ድዩ? ወይ ትርኢ ኣለኻ ዲኻ ትብሎ ኣላ ማለት እዩ። That white car's going over there. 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 ሓደ ሕጂ ኸዓ ምሽ ቦታ ትርኢ ኣለኻ ዲኻ ትብሎ ኣላ። እሱ ኸዓ እንታይ ኢልዋ? እታ ጻዕዳ መኪና ናብቲ ትኸይድ ኣላ እብላ ኣሎ ማለት እዩ። Over there ኩሉ ግዜ እንታይ ኢለኩም? ኣብቲ ኣመልኪትካ ካባኻ ርሕቕ ዝበለ እንድሕር ደኣ ኣመልኪትካ ኣብቲ ክትብል ተኾንካ over there ወይ ከዓ over there ኢኻ ብናይ ብሪቲሽ ማለት እዩ ትብል ማለት እዩ። ሕጂ that white car፣ white car ዝብል ዘሎ ሕጂ white እዩ። እዚ ሕጂ እቶም ሓደሽቲ ዝኾንኩም ኣብቲ ቅድሚ ዘሎ እዚኣ ራብዓይቲ ክፋል እንድያ ኣብተን ቀዳሞት ንምንታይ እዚ ድምፂ ዝወሓጥ ዘሎ ገለ ኩሉ ኣብኡ መብርሂ ሂበ ኣለኹ። ሕጂ እቶም ዘይረኣኹሞ ተመሊስኩም ረኣይዎ። ብኸምኡ ሕጂ ዋይ ዝብል ዘሎ ዋይት ትቲ ብኸመይ ይጠፍእ ገለ ኩሉስ ገሊፀ እየ። ሕጂ ኡ ተመሊስኩም ክትርእይዎ ትኽእሉ ኢኹም እቶም ዘይተረዳእኩም። ኣብዚ ግን እንታይ እዩ ዝብል ዘሎ እሱ ሕጂ that white car እታ ጻዕዳ መኪናስ ናብቲ ትኸይድ ኣላ ኢልዋ። ሕጂ ቦታስ ብኡ ኣሎ ማለት እዩ መዕሸጊ። ሕጂስ ናብኡ ኺዲ ንኽብል ኢሉ ከምኡ ኢልዋ። Do you think you can park in that space? Do you think you can park in that space? Do you think we can park in that space? Do you think we can park in that space? ኣብዚ ሕጂ እንታይ እዩ ዝብላ ዘሎ? ኣብቲ ታሽሙስ ክንዕሽግ ይፍቀደና ዶ መስለኪ? ካን ሕጂ እዚ እቲ ፐርሚሽን እዩ። ኣብቲ ታሽሙስ ኣብቲ ቦታ እቲ ምሽ ናብኡ ንኺድ ኢልዋ ባዕሉ። እንደገና ካ ተገምጢሉስ ኣብኡስ ክንዕሽግ ንኽእል ዶ መስለኪ? ይፍቀደና ዶ መስለኪ? ገለ ኢልዋ ማለት እዩ። Are you saying I can't park? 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 ኣብዚ ኸዓ እንታይ እያ ትብሎ ዘላ? ክዕሽግ ኣይፍቀደንን ዲኻ ትብል ዘለኻ? ከምኡ ዲኻ በሃልኻ ዝዓይነቱ ማለት እዩ። ከምኡ ዲኻ ትብል ዘለኻ ትብሎ ኣላ ማለት እዩ። Ali, I'm only joking. Ali, I'm only joking. Ali, I'm only joking. Ali, I'm only joking. ኣብዚ እንታይ ትብላ ዘላ? ኣሊ ይላገጽ ጥራይ እየ ዘለኹ፣ ይጻወት እየ ዘለኹ ገለ ብላ ኣሎ ማለት እዩ። Okay, okay, I'm sorry. Okay, okay, I'm sorry. Okay, okay, I'm sorry. Okay, okay, I'm sorry. ኣብዚ ሕጂ እንታይ ትብሎ ዘላ? ሓራይ ሓራይ ይቕሬታ ትብሎ ኣላ ማለት እዩ። ፃ ዘለኻ ይመስለኒ ዓይነቱ ማለት እዩ። Good evening. Do you have a reservation? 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 ሓራይ ኣብዚ ኸ እንታይ ዝብሎም ዘሎ? ጣውላ ሒዝኩም ኣለኹም ዲኹም? እዚ ሬዘርቬሽን ወይ ከዓ ሬዘርቬሽን ዝበሃል ዘሎ ከምዚ ብቴሌፎን ደው ኢልካ ኣብ ናይ ፃዕዱ ከምኡ እዩ። ናብ ቤት ቁርሲ ደው ኢልካ ገለስ በቃ ንክንድዚኣ ሰዓት ክንድዚኣ ሰብ ዘለዋ ጣውላ ሓዘልና ኢኻ ትብል ማለት እዩ። ክንድዚኣ ኩርሲ ዘለዋ ጣውላስ ሓዘልና ኢልካ ኢኻ ትሕዝ። ወይ ከዓ ሃንደበት ትመፅእ ማለት እዩ። ብክልቲኡ ዓይነት ታሽሚ እዩ ዘሎ። ልክዕ ከምዚ ሆቴል ትምዝገብ ብቴሌፎን ምሽ፣ ከምኡ ከዓ ንጣውላ ትምዝገብ ኢኻ። ሕጂስ ከምኡ ተመዝጊብኩም ዲኹም እዩ ዝብሎም ዘሎ ሕጂ። ሬዘርቬሽን ዝብሎ ዘሎ ሕጂ ንዕኡ ማለት እዩ። Yes, a table for two. My name's Ali Gray. Yes, a table for two. My name's Ali Gray. Yes, a table for two. My name is Ali Gray. Yes, a table for two. My name is Ali Gray. እሳ ኸ እንታይ ኢላ ተቐፂላ? እወ ንክልተ ጣውላ፣ ሓንቲ ጣውላ፣ ክልተ ኩርሲ ዘለዋ ጣውላስ ተመዝጊብና ነርና ማለት እያ። ሕጂ a table for two ትብሎ ዘላ ንክልተ ጣውላ ማለት እዩ። ንክልተ፣ ሶሪ፣ ሓንቲ ጣውላስ ንክልተ ኩርሲ ዘለዋ። ሽመይ ከዓኒ ኣሊ ግሬይ ይበሃል ትብል ኣላ። Smoking or non-smoking? Smoking or non-smoking? Smoking or non-smoking? Smoking or non-smoking? ኣብዛ እንታይ ዝብላ ዘሎ? ሽጋራ ዝትኮኾ ቦታ ድዩ ሽጋራ ዘይትኮኾ? ኩሉ ግዜ መሪፅካ ኢኻ ትኣቱ ማለት እዩ። Non-smoking, please. Non-smoking, please. Non-smoking, please. Non-smoking, please. ንሳ እንታይ ኢላቶ? ሽጋራ ዘይትኮኾ ብክብረትካ። ኩሉ ግዜ ዝኾነ ነገር እዛ ፕሊዝ ሕጂ ዝኾነ ነገር እንድሕር ደሊኻ ትእዝዝ ደሊኻ ወይ ገለመለ ፕሊዝ ምሳኣ እትውል እያ ናይ ግድን። ኣይደልን እየ ክትብል ተደሊኻ ከዓኒ no thanks ላታ። እዚኣ ኩሉ ግዜ ኣንጻር እየን ዝኸዳ ክልቲአን። የቐንየለይ ወይ ከዓ ከምዚ በጃኻ ገለ ኣይኮነን። ንክብረት እዩ ዝኣቱ ማለት። እቲኣ ኖኖ ኣይደልን እየ ንክትብል ብክብረት no thanks ትብል። እንድሕር ደኣ ከምዚ ደልየ ከምዚ ሃበኒ ክትብሎ ከለኻ ከዓ ከምዚ ፕሊዝ፣ ከምዚ ፕሊዝ ኢኻ ትብሎ ማለት እዩ። እዚአን ሕጂ ኣስተውዕለን ኩሉ ግዜ። Come this way, please. Come this way, please. Come this way, please. Come this way, please. እዚ ሕጂ እንታይ ማለት እያ? ኩሉ ግዜ ሓደ ሰብ እንድሕር ደኣ መሪሕካ ከይድ ተኮይኑ ወይ መሪሕካ ክትከውን ክትከይድ ተደሊኻ come this way ኣርክበኒ ወይ ከዓ ምሳይ ንዓናይ ማለት እዩ። በዚ ንዓናይ ዝዓይነቱ ከምኡ ትብል ኣለኻ ማለት እዩ። ኩሉ ግዜ ኣብ ንሓደ ነገር ክትመርሖ ከለኻ ኢኻ ትጥቀመላ እዚኣ ማለት እዩ። ቦታ ክትሪኦ ከለኻ ንዓናይ ኢልካ ሒዝካ ክትከይድ ከለኻ ማለት እዩ። Are you ready to order? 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 ኣብዚ ሕጂ እንታይ ዝብሎም ዘሎ? ክትእዝዙስ ተዳሊኹም ዲኹም? መሪፅኩም ዲኹም ማለት እዩ። እቲ ሜኑ ባር ምሽ ሒዞም ኣለዉ። ሪኦ ፈቲሾም ገለስ ተዳሊኹም ዲኹም ክትእዝዙ ገለ ብሎም ኣሎ ማለት እዩ ሕጂ። Yes, I'd like the onion soup and then the steak, please. Yes, I'd like the onion soup and then the steak, please. Yes, I'd like the onion soup and then the steak, please. I'd like the onion soup and then the steak, please. ሕጂ ብዚ እንታይ ዝብል ዘሎ? መረቕ ናይ ሽጉርትን ድሓር ከዓ ስቴክ፣ ሕጂ ቦስቲክ ገለ ዝበሃል ኣሎ። ስጋኡ ከሎ ብስል ኢሉ ከምዚ ታሽሙ ገይሩ ተቆሪፁ ኮፍ ኢሉስ በሲሉ ከምዚ ቦስቲክ እዩ ዝበሃል ዓይነት ስጋ እዩ። ከምኡ ዓይነት እንዲ ሕጂ ብሓንሳ እየን ዝኸዳ ክልቲአን እታ መረቕን። ኩሉ ግዜ እንተሪኢኹሞም ዋላ ኣብ ዝኾነ ነገር ንቕድም መረቕ ኣምፁልካ እዮም። ስጋ ምሳል ገለ ተኣዚዝካ ኣብዚ ደሓን ዝኾነ ሬስቶራንት ማለት እዩ። ሕጂ ከምኡ እዩ፣ ምስኡ መካይዲ እዩ። ስለ መካይዲ ስለ ዝኾነ ሕጂ ንኽልቲኡ ዘ ገይርዎ ዘሎ ማለት እዩ፣ እቲ ኢሉ ዘሎ። ሕጂ ንቕድም እታ መረቕ ናይ ሽጉርቲ እሞ ንፅላይ፣ ድሓር ከዓ እቲ ቦስቲክ ኣስዕበለይ ይብሎ ኣሎ ማለት እዩ። The goat's cheese salad and the lasagna for me, please. The goat's cheese salad and the lasagna for me, please. The goat cheese salad and the lasagna for me, please. The goat cheese salad and the lasagna for me, please. ሓራይ ንሳ ከዓ እንታይ ኣምፃለይ ትብሎላ? ካብ ጸባ ጤል ዝተሰርሐ ፋርማጆን ላዛኛን ትብሎላ ማለት እዩ። ሕጂ ክልቲኡ ምጻለያ ትብሎ መካይዲ መብዛሕትኡ ከምኡ ትብሎላ። እታ ፕሊዝ ራእይዋ፣ ኣይድ ከዓ ኩሉ ግዜ ኣይድ ከም ዝደልየ ኣለኹ፣ ከም ዝደልየ ኣለኹ ንምባል ኢኻ። I would like, I would like ገለ ትብል ማለት እዩ። ኮንትራክሽን እዩ ኮይኑ ዘሎ፣ ራእዩ እቲ ታሽማት ኣድ፣ ኣይድ ዘሎ ሕጂ I would ማለት እዩ። እዚ ከምታት ሕጂ ኩሉ ግዜ ዝነጥሮ ዘለኹ ኣብ ዝሓለፈ ቪድዮ ገሊፀ እየ ስለ ዝኾንኩ ማለት እዩ። ሕጂ እውን እቶም ዘይረኣኹሞ ክትርእይዎ ይምሕፀነኩም ማለት እዩ። What would you like to drink? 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 ኣብዚ ሕጂ እንታይ ዝብሎም ዘለኹ? ስተ ኸ እንታይ ከም ትደልዩ? What would you like? ርአ ሕጂ ትደልዩ ሕጂ would you like ወላ ሓንቲ ካልእ ታሽሙ ዘለዎ ከይመስለኩም። ሕጂ እንታይ ዝብሎም ዘሎ? ዝስተ ኸ እንታይ ከም ትደልዩ? ዝስተ ኸ እንታይ ከም ትሰትዩ ይብሎም ኣሎ ማለት እዩ። Would you like some wine? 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 ሕጂ እንታይ ኢልዋ እሱ? ስተ እንታይ ከም ትደልዩ ምስ በለ ዋይን ገለ፣ ዋይን ትደልይ ዲኺ ይብላ ኣሎ። ዋይን ማለት ዊስኪ ማለት እዩ። ዊስኪ ትደሊ ዲኺ ይብላ ኣሎ ማለት እዩ። No thanks, just mineral water for me. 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 ራእይዋ ሕጂ ኻ እዚኣ እታ no thanks መፂኣ ማለት እዩ። ኖ ኣይደልን እየ። ምሽ ዊስኪ ትደሊ ዲኺ ኢልዋ፣ ኖ ኣይደልን እየ ኢላቶ። የቐኒለይ ገለታት ወላ ሓንቲ ኣብ ትርጉምን እዩ ብትግርኛ እዚ። ኖ ኣይደልን እየ ናይ ትሕትና ከምኡ ማለት እዩ። ዋላ እቲ would you ገለ፣ would you እቲ ታሽሙ ዝበልክዎ ንትሕትና እዩ ዝኣቱ። Do you like ተኢልካ ሕጂ ሓደ ሰብ ኖርማል ማለት እዩ። እዚ ከምዚ ኣኽብሮት ኣእትኻልና ኣለኻ፣ would ተእቲኻላ ኣኽብሮት ኣእትወሉ። ኩሉ ናይ ኣኽብሮት እዩ እዚ ሕጂ። እቲ no thanks ግን ኣብዚ ሕጂ ኣይደልን እየ ንምባል ብኣኽብሮት ማለት እዩ። ኣይደልን እየ ኢላቶ። Just mineral water for me ኢላቶ። ጥራይ ማይ ጋዝ ንዓይስ ማይ ጋዝ ጥራይ ትብለላ ማለት እዩ። ዊስኪስ ኣይደልን እየ ኢላቶ። Okay, a glass of red wine and a bottle of mineral water, please. Okay, a glass of red wine and a bottle of mineral water, please. Okay, a glass of red wine and a bottle of mineral water for me, please. Okay, a glass of red wine and a bottle of mineral water for me, please. ሕጂ ንዓ ኦኬ ኢልዋ፣ ሕራይ ኢሉ ስለ ዘይደሊ ማለት እዩ። ንዓይ ኢሉ ኢላ ሓቱ ናቱ ትእዛዝ ነግሮ ኣሎ። ሓንቲ ጥርሙዝ ማይ ጋዝን ሓንቲ ቢኬሪ ሬድ ዋይን ማለት እዩ፣ ወይ ከዓ ቀይሕ ዊስኪ ኣምጻለይ ፕሊዝ። ራእይዎ ሕጂ ስለ ሃብኒ ዝብል ዘሎ ናይ ክብሪ ይእትወሉ ኣሎ ማለት እዩ። Thank you, sir. Thank you. Thank you, sir. Thank you. Thank you, sir. Thank you, sir ኢልዎ። ሕጂ እዚ ኩሉ ግዜ ምስ ኣዚዙ ወዲኡ ጽሒፉ ምሽ ይቐኒለይ ይብላ ኣሎ ማለት እዩ። ይቐኒለይ ስኢላ እያ ትኣቱ ብዚ ናይዞም ጻዕዱ። ንሱ ኸዓ ትቕብል ኣቢሉ ማክ ከዓ thank you ኢልዎ ማለት እዩ። እሱ እውን ይቐኒለይ ኢልዎ ማለት እዩ። How was the pasta? How was the pasta? How's the pasta? How's the pasta? እንታይ ብላ ኣሎ ሕጂ እሱ? እቲ ፓስታስ ከመይ ነይሩ? ከመይ ረኺብክዮ? ወይ ከዓ ከመይ ነይሩ? ጽቡቕ ዶ ነይሩ? ገለ ኢልካ ትሓቶ ደሊኻ ሓደ ሰብ፣ how's the party እውን ይበሃል ሕጂ። እቲ ግብጃ ከመይ ነይሩ? እቲ ከምዚ ከመይ ነይሩ? ከምኡ ኢልካ እዛ how's፣ how was ማለት እዩ። ከምኡ እዩ ተኣትያ። ኣብዚኣ ግን ሕጂ ማክ ንመን እዩ ዝሓት ዘሎ? ነቲ ፓስታ ከመይ ነይሩ? ልዛይና ዝበልናዮ ወይ ከዓ ላዛኛ ምሽ በሊዓ ንዑ ዓይነት ፓስታ እዩ ልዛይና። ንሱስ ከመይ ነይሩ ይብላ ኣሎ ማለት እዩ። It was delicious. It was delicious. It was delicious. It was delicious. እንታይ ትብለላ ሕጂ እዚ? ጥዑም ነይሩ፣ ምቁር ነይሩ ብጣዕሚ ገለ ትብለላ ማለት እዩ። ከመይ ነይሩ ኢሉ ምስ ሓተታ እያ ትምልሰሉ ዘላ። Listen, Ali, there's something I want to ask you. Listen, Ali, there's something I want to ask you. Listen, Ali, there's something I want to ask you. Listen, Ali, there's something I want to ask you. ስምዒ እሞ ዓሊ፣ ኣሊ ይብላ ኣሎ ማለት እዩ። ክሓተኪ ዝደለኽዎ ነገርስ ኣሎ ይብላ ኣሎ ማለት እዩ። ክሓተኪ ዝደለኽዎ ነገርስ ኣሎ። ስምዒ እሞ ኢሉስ ከምኡ ኢልዋ ማለት እዩ። Yes? What? Yes? What? Yes, what? Yes, what? ሕጂ እንታይ ትብሎ ዘላ? እታ yes ሕጂ listen ስለ ዝበላ ስምዒ ምሽ ኢልዋ ኣቤት ማለት እዩ። እንታይ? እንታይ እዩ ትብለላ ማለት እዩ። ነቲ ታሽሙስ እንታይ እዩ? ክሓተኪ ዝደለኽዎ ነገር ኣሎ ምሽ ኢልዋ እንታይ እዩ ትብለላ ማለት እዩ። Would you like a dessert? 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 ኣብዚ ኸዓ መንጎ ኩሉፍ ኣቢልዎ ምስኪናይ ገለ ደኣ ክለፎ እምበር ክዛረብ ዝሓሰበ ምጽእ ኢሉ ኸዓ እቲ ወይተር እንታይ ኢሉ ዲዘርት ኸዓ ዝበሃል ኣሎ መመቀሪ ኣፍ ጻዕዱ ከምኡ ጥቀሙ እዮም። ብሓፈሻ ዋላ ኣዕራብ ጥቀሙ እንዲዮም ብዙሓት ኣሽሙ ከምኡ ከም ሽኮራዊ ነገር ምስ በልዓኻስ ዲዘርት ብልዎ ይጥቀሙ እዮም። ሕጂ ከምኡስ ትደልዩ ዲኹም ብሎም ኣሎ ማለት እዩ። Yes, please. What is there? Yes, please. What is there? Yes, please. What's there? Yes, please. What's there? ሕጂ እንታይ እያ ትብሎ ዘላ? There is something ተልካ ገለ ነገር ኣሎ ምሽ ትብል ኣለኻ። ሕጂ ካብኣ ዝወፀት እያ። What is there? እንታይ እዩ ዘሎ? እንታይ እዩ ዘሎ ትብለላ ማለት እዩ። ከምዚ ኣሎ ክትብል ተኾንካ there is something ትብል። What's there ከዓኒ እንታይ እዩ ዘሎ ንክትብል። ሕጂ እንታይ ትብለላ? ሕጂ ምሽ ከምዚ መመቀሪ ኣፍ ትደልዩ ዲኹም ኢልዎም። እወ ንደሊና፣ እንታይ እዩ ዘሎ ትብለላ ማለት እዩ። Tiramisu, ice cream or fruit salad? Tiramisu, ice cream or fruit salad? Tiramisu, ice cream and fruit salad. Tiramisu, ice cream and fruit salad. እዚ ሕጂ ቲራሚሱ ዝብሎ ዘሎ ዓይነት መግቢ እዩ። ከምዚ ከምኡ ሽኮራዊ ዓይነት ብገለ ኬክ ገለ ገይሮም ዝሰርሕዎ እዩ። እቲ ኣይስክሪም ኣይስክሪም እዩ። እዚ በረድ ከሎ ከምዚ ሽኮራዊ ገለ ዘለዎ። እቲ ፍሩት ሳለድ ከዓኒ ከምዚ ፍሩታታሲ ምሻሎ ማንጎ ገለታት ባናና ቁርፅፅ ኣቢልካ ዝተሓዋወሰ ነገር ከምኡ ማለት እዩ። ሰለስቲኡ ዓይነት ታሽሙ ነጊርዋ ማለት እዩ። እቲ መመቀር ኣፍ ዝበሎ። Fruit salad, please. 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 እንታይ ትብሎ ኣለኻ ንስኻ? ፍሩት ሳለድ ማለት ከዓ እቲ ዝበልናዮ ፍረታት ዝተቆራረፀ ኩሉ ሕውስዋስ ማለት እዩ። ከምኡ ምፃለይ ብክብረትካ ትብለላ ማለት እዩ። ስለ ትእዝዝ ዘላ እታ ፕሊዝ ኣት ዘላ። And you, sir? Nothing for me, thanks. And you, sir? Nothing for me, thanks. And you, sir? Nothing for me, thanks. And you, sir? Nothing for me, thanks ኢልዎ። ሕጂ ርአ እሱ ኣብ ታሽሙ ገለታት የለን ኮላሊፉ ክዛረብ እዩ ዝብል ዘሎ። ንሕጂ ንስኻ እንታይ ኢኻ ትደሊ ኢልዎ። ወላ ሓንቲ ይደልን እየ ድሓን ኣይደልን እየ ኢልዎ ማለት እዩ። Nothing for me, thanks ከዓ እታ ኣይደልን እየ ስለ ዝብል ዘላ እያ እታ ዘላ ማለት እዩ። Ali. Yes? Go on, Mark. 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 ሕጂ እንታይ ዝብሎ ዘላ ኩለን ሰለስቲአን ሓፀርቲ ስለ ዝኾና ብሓንሳብ ኣምፅኤን ኣሊ ምሽ ኢሉ ተዛሪብዋ። የስ ኢላታ። ኣቤት ወይ ከዓ እዞም ኣምሓሩ ከዓ እዞም ኢትዮጵያውያን ወየ ዝብልዎ ከምኡ ማለት እዩ። ሕጂ የስ ኢላቶ። ቀፂሉ ከዓ ስቕ ምስ በለ ከዓ go on, Mark፣ ቀፅል እባ ማርክ፣ ተዛረብ እባ ትብለላ ማለት እዩ። Well, tomorrow's my last day. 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 ኣብዚ ሕጂ እቲ well ዝብል ዘሎ ከምዚ መእተዊ ገለ ኢልካ ምሻ ኣሎ፣ ከምዚ መምልኢ መሕሰቢ እትጥቀመሉ ዓይነት ቃል ትርጉም የብሉን። ከምኡ እያ እቲ ዘሎ ኣብዚ። ጽባሕሲ ናይ መወዳእታ ኣብ ዝጸንሓላ መዓልቲ እያ፣ ወይ ከዓ ጽባሕ ናይ መወዳእታ መዓልቲ እያ ይብላ ኣሎ ማለት እዩ። And I think we, I mean, I really liked meeting you, and I think we, I mean, I really liked meeting you, and And I think we, I mean, I really like meeting you. And I think we, I mean, I really like meeting you. ሕጂ እዚ እንታይ ዝብላ ዘሎ? I think ከም ዝመስለኒ፣ ከም ዝመስለኒ ንሕና ኢሉ ጀሚሩስ ድሓር ከዓ ኣነ ክብል ኢለ፣ ኣነስ ምሳኺ ምርኻብሲ ብጣዕሚ ፈተየ ኣለኹ ይብላ ኣሎ ማለት እዩ። Here you are. Fruit salad. Would you like any coffee? Here you are. Fruit salad. Would you like any coffee? ከሊፋ ከዓ መንጎ ናሃለ ድርግም ኢሉ በቃ ናሃለ ከሊፋ መፂኡ በቃ ክዛረብ ዝደለየ ምዝራብ ከሊእዎ። ምፅእ ኢሉ እንታይ ኢሉ? Here you are, fruit salad. Here you are, fruit salad. ሃራይ እንታይ ዝብል ዘሎ ሕጂ እዚ? ሰላጣ ፍረታት እናሃለኪ። Here you are፣ እናሃለካ፣ እናሃለኪ ማለት እዩ። እቲ ዘምፅኦኻ ጠቅስ ኣሎ ማለት እዩ። ሰላጣ ፍረታት ስለ ዝበለቶ ኣምፂላ ይህባ ኣሎ ማለት እዩ። Would you like any coffee? Would you like any coffee? ሃራይ ቀፂሉ ድማኒ ቡን ከትደሊ ዲኺ? ዝኾነ ቡን ትደሊ ዲኺ ይብላ ኣሎ ማለት እዩ። ዝኾነ ዓይነት ቡን ማለት እዩ። Yes, an espresso, please. Yes, an espresso, please. Yes, an espresso, please. Yes, an espresso, please. ንሳ ኸ ሕጂ እንታይ ኢላ መሊሳትሉ ማለት እዩ? እወ ኢላቶ። An espresso, please። ሓንቲ an espresso ስለ ዝበለቶ ሕጂ ሓንቲ ማለት እዩ። ከምኡ ኢላቶ ብኽብረትካ ስለ ትብል ዘላ እታ ፕሊዝ ሕጂ ረኣይዋ። ከምኡ ትብለላ ማለት ስለ ትእዝዝ ዘላ ሓንቲ ከምኡ ዓይነት ቡን እዩ እዚ ሕጂ። እዚ ኤስፕሬሶ ዝበሃል ብሃፋ ዝፈልሕ ዓይነት ቡን እዩ ማለት እዩ። The same for me, please. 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 እሱ ኸ እንታይ ኢልዎ? ንዓይ እውን ከምኣ እብሎ ኣሎ ማለት እዩ። Sorry, Mark. Sorry, Mark. Sorry, Mark. Sorry, Mark. ኣብዚ ሕጂ እንታይ ትብሎ ዘላ? ይቕሬታ ማርክ፣ ከምዚ እንታይ ኢኻ ድገመለይ ክትብል ማለት፣ እንታይ ኢኻ ዝበልካ ክትብል ኢላ ማለት እዩ። ሕጂ እሳ እኮ እንታይ ክብል ከም ዝደለየ እኮ ተረዲእዋ ኣሎ እንድዩ፣ ግን ክተብሎ ባዕሉ ክዛረብ እያ ደልያ። Do you want to come to California next month? Do you want to come to California next month? Do you wanna come to California next month? Do you wanna come to California next month? ኣብዚ ሕጂ እንታይ ይብላ ዘሎ? ንካሊፎርኒያ ዝመጽእ ዘሎ ወርሒ ሲ ክትመጽእ ትደሊ ዲኺ? ትመጽእ ዲኺ? ይብላ ኣሎ ማለት እዩ። There's a big conference. There's a big conference. There's a big conference. There's a big conference. ሕጂ እንታይ ዝብላ ዘሎ ቀጺሉ ድማ ምሽ እንታይ ኢልዋ? ኔክስት ዝመጽእ ዘሎ ወርሒ ሲ ንካሊፎርኒያ ትመጽእ ዲኺ? ኣብኡስ ዓቢ ኣኼባ ኣሎ እብላ ኣሎ ማለት እዩ። I'm gonna be there. Why don't you come? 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 ሕጂ ብዚኣ ቅጽል ኣቢሉ ኸኣ I'm gonna be there ዝብላ ዘሎ ሕጂ ኣብኡ ኣለኹ፣ ኣነ ኣብኡ ክህሉ እየ ይብላ ኣሎ። እታ ካልኣይቲ ድማ why don't you come እንድያ ዘላ ኩሉ ግዜ። ሕጂ እቲ ኣብዚኣ ኸ ከምታ ኣኖ think he knows ዝበላ ኣብታ ዝሓለፈት ኣኖ ሕጂ ኩሉ ግዜ ኣብ መንጎ I and O እንድሕር ኣትያ እታ D ማለት እዩ፣ ኩሉ ግዜ እንታይ ትኸውን? ቁርጽ እያ ትብል ማለት ትቑረጽ ኣላ። ራእይዋ ሕጂ ኣኖ ኢላ ነይራ። ሕጂ ኸ እዚኣ ከዓኒ ዋኖ ገይርዋ ማለት እዩ። ሕጂ why don't ንምባል እዩ ማለት እዩ። እዚ ዝተውዕልሉ ትርጉሙ ድማ why don't you come ተልካ ሓደ ሰብ ዘይትመጽእ ከምዚ ሓሳብ እዩ ዝህበካ ዘሎ። ሓሳብ ከም ምሻ ኣለዋ ተትመጽእ ኣይሓይሽን ወይ ተትመጽእ ዘይትመጽእ ከምዚ ምሻ ከም ዘይትገብር ክብለካ ከሎ ሓደ ሰብ ከምዚ suggestion እዮም ዝበሃል ብእንግሊሽ ማለት እዩ። ከምዚ ምኽሪ ሓውሲ ምኽሪ ከሎ ግን ሓሳብ የቕርበልካ ኣሎ ማለት እዩ። ሕጂ ከምኡ እዩ ዝብላ ዘሎ ዘይትመጽእ ይብላ ኣሎ። What do you think? What do you think? What do you think? What do you think? ኣብዚ ሕጂ እንታይ ዝብላ ዘሎ? እንታይ ይመስለኪ? እንታይ ይመስለኪ? ምሽ ኣብኡ ዓቢ ኣኼባ ኣሎ፣ ኣነ ኣብኡ ክህሉ እየ፣ ኣብኡ ክኸውን እየ። ዘይትመጽኢ ምስ ኢልዋ ነይሩ፣ ቅጽል ኣቢሉ እንታይ ይመስለኪ ይብላ ኣሎ ማለት ወይ ሓሳብክስ እንታይ እዩ? ትመጽኢ ዲኺ ትመጽእን ይብላ ኣሎ ማለት እዩ። Two espressos. Anything else? A little brandy, a grappa? No, thank you. Two espressos. Anything else? A little brandy, a grappa? No, thank you. Anything else? A little brandy, a grappa? Anything else? A little brandy, grappa? ሕጂ እንታይ ዝብሎ ዘሎ ካልእ ተወሳኺ እዚ ዓይነት መስተ ሕጂ ኣልኮላዊ መስተ ይጠቕሶ ዘሎ እዚ little brandy grappa ዝበሃል ሕጂ ዓይነት መስተ ከምዚ ኸ ትደልዩ ዲኹም ማለት እዩ። ማርክ ከዓ መሪርዎ እዩ ዘሎ በቃ no thanks ኢልዎ ኣብ መወዳእታ። ምሻላ ኣይንደልን ኢና ደሓን ገለ ኢልዎ ማለት ክዛረብ እዩ ዝሓስብ ዘሎ ኮላሊፉ ወዲእዎ። What do you say, Ali? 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 ሕጂ እንታይ ዝብላ ዘሎ ተመሊሱ ኸዓ እንታይ ክትብል እንታይ ትብል እሞ መልሲ ሃብኒ ዝብላ ዘሎ ማለት እዩ። ትመጽእ ዲኺ ትመጽን? I'm not sure, Mark. I need some time to think about it, okay? I'm not sure, Mark. I need some time to think about it, okay? I'm not sure, Mark. I need some time to think about it. I'm not sure, Mark. I need some time to think about it. ሕጂ እንታይ ትብሎ ዘላ? ሕጂ ሲ ክመጽእ ኣይመጽን እየ ክብለካ ኣይክእልን እየ፣ እዚ ክብለካ ኣይክእልን እየ፣ ርግጸኛ ኣይኮንኩን፣ ቁሩብ ግዜ ሃበኒ፣ ቁሩብ ግዜስ የድልየኒ እዩ ብዛዕባኡ ክሓስብ ትብሎ ኣላ ማለት እዩ። All right, but please tell me before I go. All right, but please tell me before I go. All right, but please tell me before I go. All right, but please tell me before I go. ኣብዚ ሕጂ እንታይ ዝብላ ዘሎ? ሕራይ ግን በጃኺ ቅድሚ ምኻደይ ንገርኒ እቲ መልሲ ማለት እዩ ይብላ ኣሎ። እሳ ኦኬ ኢላቶ፣ ሕራይ ኢላቶ ማለት እዩ። Okay. Could we have the check, please? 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 እዚኣ ሕጂ እታ ኣብ ኣደማምጻ ሓንቲ ፍልይቲ ነገር ኣላ ኣብዚኣ። እታ ኩ ኩድ ኣይበለን ተሰሚዕኩሞ፣ ኩ ጥራይ ኢሉ። እታ ድ ኩሉ ግዜ ድ ይጠፍእ እዩ መብዛሕትኡ ግዜ፣ ብፍላይ ኮንሰነንት ድሕር ኣሎ ብድሕሪኡ ይጠፍእ እዩ። ዩ እንተሎ ጁ ይቕየር እዩ። እንድሕር ደኣ ደየለ ኸዓ ኮንሰነንት እንድሕር ደኣ ኮይኑ ይጠፍእ እዩ ማለት እዩ። ሕጂ ብዚኣ ጠፊኡ ኣሎ ማለት እዩ። ኩ ጥራይ ኢሉ። ሕጂ እዚኣ ሕጂ ናይ ኣደማምጻ ማለት እዩ። ትርጉማ ኸዓ ንመለስ። ሕጂ ኩሉ ግዜ can I have፣ could I have ገለታት ኮይኑ ኩሉ ግዜ እንታይ ሕጂ ክትህበኒ ዶ ገለ ንምባል ናይ ኣኽብሮት ማለት እዩ። ሕጂ ቸክ ማለት ክፍሊት እዩ። እቲ ክፍሊት ምሻሎ ሕሳብ ገለ ምስ ወዳእካ ዝመጻካ ርሲት እሳ ዶ ክትበኒ ንዓ እዩ ዝብሎ ዘሎ። ሕጂ ሕሳብ ዕጸውልና ንኽዓጹ እዩ ማለት እዩ ከም ዝብሎ ዘሎ። Sorry, the check? Sorry, the check? Sorry, the check? Sorry, the check ኢልዎ። እሱ ሕጂ እንታይ ዝብሎ ዘሎ? ይቕሬታ ቼክ ዲኻ ኢልካ ማለት እዩ። ሕጂ እዚ ከምዚ ኢሉ እንድሕር ተደጋጊሙ ኮሽን ገይሩ ኩሉ ግዜ እንታይ ከምዚ ዲኻ ዝበልካ ንምባል እዩ ማለት እዩ። The bill, Mark. We're in Britain, remember? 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 ሓራይ ኣብዚ ድማ እንታይ ትብሎ ዘላ ሕጂ? ቢል በል። ሕጂ ኩሉ ግዜ ቼክ ዝብሎ እዞም ኣሜሪካን እዮም። ኣብ ብሪቲሽ ቢል እዩ ዝበሃል። ሕጂ እንታይ ትብሎ ኣላ? ዋ ቼክ ምሽ ኢልዎ እሱ ቼክ ክትበኒ ዶ ኢልዎ? ቢል እባ በል። ዋ ኣብታ ሽሙ ከም ዘለና እባ ዘክር፣ ኣብ ዓዲ እንግሊዝ ከም ዘለና ዘክር፣ ኣሜሪካ ኣይኮናን ዘለና ትብሎ ኣላ ማለት እዩ። ኩሉ ግዜ እቲ ሪመምበር እንተኾይኑ ምዝካር እዩ። ኖው እንተኾይኑ ሓደ ሰብ ፈሊጡ ድዩ ይፈለጠን፣ ኣብ ከምዚ ከም ዘለና ፈሊጥካ ኣለኻ ዲኻ ትብሎ። እንተዘይፈሊጡ፣ ፈሊጡ ከሎ እንድሕር ደኣ ረሲዕዎ ግን ኣብ ከምዚ ከም ዘለና ዘኪርካዮ ኣለኻ ዲኻ ኢኻ ትብሎ፣ ወላ ብትግርኛ ማለት እዩ። ስለዚ ብኸምኡ እያ do you know። እዚ ሕጂ do you remember እንድያ ትኸውን ነይራ፣ ግን ቁርፅ ኣቢላ ሪመምበር ኢላቶ። ኣብዚ ዓዲ እንግሊዝ ከም ዘለና ዘኪርካዮ ኣለኻ ዲኻ፣ ረሲዕካዮ ዲኻ ወይ ከዓ ትብሎ ኣላ ማለት እዩ። Sorry, could we have the bill, please? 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 ሓደ ኣብዚኣ ድማ ናይቲ ቸክ ኢሉ ተፀውዖ ኣብ ብሪትን ተጋጊዩ ቀይሩ እንታይ ኢልዎ? ቢል ዶ ክትህበኒ ኢልዎ ማለት እዩ። እቲ ቸክ ኢሉ ዝፅውዖ ነበረ ነቲ ናይ ሕሳብ ወረቐት ቢል ኢሉ ቀይሩስ ቀይሩ ከም ኢልዎ ማለት እዩ። Yes, sir. Yes, sir. Yes, sir. Yes, sir. ሕጂ እሱ ኸ እንታይ ኢልዎ? የስ። ሕጂ ብዚኣ ሕጂ ሕራይ ማለት እያ። ልክዕ ከም ሹር ገለ ምሽ ታሽሙ ነብላ፣ ከም ሕራይ ተገልግልያ ጠዋሊ ምእዙዝ ንምዃን ማለት እዩ። ከምኡ እያ እዚኣ የስ። እወ ገለታት ኣይኮነትን፣ ሕራይ ጠዋሊ ገለታት ኢልዎ ማለት እዩ። ሓራይ ድማ ሕጂ ድማ ጥርንፍ ኣቢለ ኩለን ዘን ዝርርብ ተቋሪፀን ነበራ ብሓንሳእ ክልተ ግዜ ከቕርበን እየ ማለት እዩ። Excuse me, where's King Street, please? Sorry, I don't know. Excuse me, is King Street near here? King Street. It's near here, but I don't know exactly where, sorry. Thank you. Excuse me, can you tell me the way to King Street? Yes, go straight on, go past the church and then turn left at the traffic lights, and then I think it's the second on the right. Sorry, could you say that again, please? Yes, go straight on, go past the church and then turn left at the traffic lights, and then I think it's the second on the right. Thank you. Okay, it's this street. Oh, no, it isn't. I'm sure she said the first on the right. No, she said the second on the right. Relax, Allie. Look, let's ask that man there. I don't think he knows. He's a tourist. Just ask him, please. Okay, okay. Excuse me. We're lost. Do you know where King Street is? Sorry, I don't live here. I'm a tourist. See, I was right. Okay, let's try the second on the right. Here it is, King Street. I knew she said the second on the right. There's the restaurant, Donatella's. Can you see anywhere to park? That white car's going over there. Do you think you can park in that space? Are you saying I can't park? Allie, I'm only joking. Okay, okay, I'm sorry. Good evening. Do you have a reservation? Yes, a table for two. My name's Allie Gray. Smoking or non-smoking? Non-smoking, please. Come this way, please. Are you ready to order? Yes, I'd like the onion soup and then the steak, please. The goat's cheese salad and the lasagna for me, please. What would you like to drink? Would you like some wine? No, thanks. Just mineral water for me. Okay, a glass of red wine and a bottle of mineral water, please. Thank you, sir. Thank you. How was the pasta? It was delicious. Listen, Ali, there's something I want to ask you. Yes? What? Would you like a dessert? Yes, please. What is there? Tiramisu, ice cream, or fruit salad? Fruit salad, please. And you, sir? Nothing for me, thanks. Ali. Yes? Go on, Mark. Well, tomorrow's my last day. And I think we, I mean, I really liked meeting you, and I Here you are. Fruit salad. Would you like any coffee? Yes, an espresso, please. The same for me, please. Sorry, Mark. Do you want to come to California next month? There's a big conference. I'm going to be there. Why don't you come? What do you think? Two espressos. Anything else? A little brandy, a grappa? No. Thank you. What do you say, Ali? I'm not sure, Mark. I need some time to think about it, okay? All right. But please tell me before I go. Okay. Could we have the check, please? Sorry, the check? The bill, Mark. We're in Britain, remember? Sorry. Could we have the bill, please? Yes, sir. Excuse me, where's King Street, please? Sorry, I don't know. Excuse me, is King Street near here? King Street. It's near here, but I don't know exactly where, sorry. Thank you. Excuse me, can you tell me the way to King Street? Yes, go straight on, go past the church and then turn left at the traffic lights, and then I think it's the second on the right. Sorry, could you say that again, please? Yes, go straight on, go past the church and then turn left at the traffic lights, and then I think it's the second on the right. Thank you. Okay, it's this street. Oh, no, it isn't. I'm sure she said the first on the right. No, she said the second on the right. Relax, Ali. Look, let's ask that man there. I don't think he knows. He's a tourist. Just ask him, please. Okay, okay. Excuse me. We're lost. Do you know where King Street is? Sorry, I don't live here. I'm a tourist. See, I was right. Okay, let's try the second on the right. Here it is, King Street. I knew she said the second on the right. There's the restaurant, Donatella's. Can you see anywhere to park? That white car's going over there. Do you think you can park in that space? Are you saying I can't park? Ali, I'm only joking. Okay, okay, I'm sorry. Good evening. Do you have a reservation? Yes, a table for two. My name's Ali Gray. Smoking or non-smoking? Non-smoking, please. Come this way, please. Are you ready to order? Yes, I'd like the onion soup and then the steak, please. The goat's cheese salad and the lasagna for me, please. What would you like to drink? Would you like some wine? No, thanks. Just mineral water for me. Okay, a glass of red wine and a bottle of mineral water, please. Thank you, sir. Thank you. How was the pasta? It was delicious. Listen, Ali, there's something I want to ask you. Yes? What? Would you like a dessert? Yes, please. What is there? Tiramisu, ice cream, or fruit salad? Fruit salad, please. And you, sir? Nothing for me, thanks. Ali. Yes? Go on, Mark. Well, tomorrow's my last day. And I think we, I mean, I really liked meeting you, and I Here you are. Fruit salad. Would you like any coffee? Yes, an espresso, please. The same for me, please. Sorry, Mark. Do you want to come to California next month? There's a big conference. I'm going to be there. Why don't you come? What do you think? Two espressos. Anything else? A little brandy, a grappa? No. Thank you. What do you say, Allie? I'm not sure, Mark. I need some time to think about it, okay? All right. But please tell me before I go. Okay. Could we have the check, please? Sorry, the check? The bill, Mark. We're in Britain, remember? Sorry. Could we have the bill, please? Yes, sir. እሞ በሉ ክቡራት ተኸታተልተይ፣ ናይ ሎማዓንቲ ዝነበረ ትሕዝቶ ነዚ መስል ነይሩ። ተስፋ ገብር ካብዚ ተማሂርኩም ክትኮኑ። ከምቲ ኣብቲ መእተዊ ዝበልኩኹም እዛ መደብ እዚኣ ክትቅጽል እያ። ተወሳኺ ከዓኒ ቅልጥፍ ከይበልካ፣ ማለት ቅልጥፍ ከይበልካ ከመይ ጌርካ ትዛረብ ከምቲ ኖርማል ማለት እዩ። ከምኡ እውን ነቶም ጀመርቲ ማለት እዩ ፍኹስ ዝበለ ኣስተምህሮ እውን ከምኡ ፊልምታት እንዳምጻኹ ክእቱ እየ ማለት እዩ። ሕጂ ናትኩም ከምቲ ዝበልኩኹም ግን እቲ ሞራል ክፍለየና የብሉን። ሼር፣ ላይክ፣ ሳብስክራይብ ከምኡ እንተጌርኩም ኣብዚኣ እንዳተዘናጋዕና ክንመሃር ኢና ቋንቋ እንግሊሽ ማለት እዩ። ከምቲ ኣብቲ ኩሉ ግዜ ዝብሎ ግን ፕራክቲስ ግበሩ። ኩሉ ግዜ ፕራክቲስ ኣብዚ ዝረኣኹሞ ልምምድ ግበሩሉ። ምስ ናትኩም ፍሬንድስ ወይ ከዓ ምስ ዝኾነ ሰብ ታሽሙ ኮንኩም ተዘራረብሉ። ፕራክቲስ ተጌርካ ኣሊኻ እቲ ቋንቋ ዝልመድ ማለት እዩ። እሞ በሉ ካልእ ግዜ ብኻልእ ትሕዝቶ የራኽበና። ክሳብ ሽዑ ሰሰናይ ንዓኹም። እሞ በሉ ክቡራት ተኸታተልተይ፣ ናይ ሎማዓንቲ ዝነበረ ትሕዝቶ ነዚ መስል ነይሩ። ተስፋ ገብር ካብዚ ተማሂርኩም ክትኮኑ። ከምቲ ኣብቲ መእተዊ ዝበልኩኹም እዛ መደብ እዚኣ ክትቅጽል እያ። ተወሳኺ ከዓኒ ቅልጥፍ ከይበልካ፣ ማለት ቅልጥፍ ከይበልካ ከመይ ጌርካ ትዛረብ ከምቲ ኖርማል ማለት እዩ። ከምኡ እውን ነቶም ጀመርቲ ማለት እዩ ፍኹስ ዝበለ ኣስተምህሮ እውን ከምኡ ፊልምታት እንዳምጻኹ ክእቱ እየ ማለት እዩ። ሕጂ ናትኩም ከምቲ ዝበልኩኹም ግን እቲ ሞራል ክፍለየና የብሉን። ሼር፣ ላይክ፣ ሳብስክራይብ ከምኡ እንተጌርኩም ኣብዚኣ እንዳተዘናጋዕና ክንመሃር ኢና ቋንቋ እንግሊሽ ማለት እዩ። ከምቲ ኣብቲ ኩሉ ግዜ ዝብሎ ግን ፕራክቲስ ግበሩ። ኩሉ ግዜ ፕራክቲስ ኣብዚ ዝረኣኹሞ ልምምድ ግበሩሉ። ምስ ናትኩም ፍሬንድስ ወይ ከዓ ምስ ዝኾነ ሰብ ታሽሙ ኮንኩም ተዘራረብሉ። ፕራክቲስ ተጌርካ ኣሊኻ እቲ ቋንቋ ዝልመድ ማለት እዩ። እሞ በሉ ካልእ ግዜ ብኻልእ ትሕዝቶ የራኽበና። ክሳብ ሽዑ ሰሰናይ ንዓኹም።